ኣብ 1982 ካበይ ከም ዝመጸ ዘይትፍለጥ ናይ ህዋ መርከብ ኣብ ልዕሊ ሰሜን ኣፍሪካ ትንሳፈፍ። ንሰለስተ ወርሒ ምንም ምንቅስቓስ ስለ ዘይነበረ ካብቲ ኣየር መንግስታት ተሓባቢሮም ናብቲ ኣየር ብሓይሊ ኣትዩ። ኣብቲ ውሽጢ ድማ ብዙሓት ሕማቕ ኩነታት ዝርከቡ ኢሌናት ይርከቡ። እዞም ኢሌናት ቀረብ ምግብን ዝተፈላለዩ ነገራትን منوح جزء سلزودو أحمق كنا تاتيم نيو زوم إلينات برونت تو أهلا من فلتو كابت عباي أير حنتني إشتي أير نوردت ترى أنيرا أويكم زعرفت كنيت فلتن بزح سؤال شو كرهوا هيك ألن منقصت هاجر ببزحات كالوت هاجراتن ميدياتاتن سقطس لزوزحو نتوم إلينات ديستريكت 9 ناوز بحال بخوابي وسيديوس فروم مهورات توم إلينات نعليتهم سرحتنيا تاتيوم يلم يمزأمنو كل جزء ما حلافنت زوستلو من سقط أتصروا من أكل تزير خوم ربشتن أجرجر فترتن يوم وزحت وتعدرات استخوا على غند أمبر تنام جمرة ورحي سلماوي نيرو حرستو السنة جزجن توم إلينات نايدا ما هم مجو 5 فوتي فلات حرستو السنة جزد ما أبتعدي حيال أجرجر العال من قست تهاجر لكن دين هزوزن كنغان توم إلينات بزح قرشي تفقلو بماليو ديستريكت 9 كم جلا نعكرجر ما أخذ تخون توم إلينات جن تعجرجر كفترن كلو ميزانا قاعد جبر لمبر نعوم تسألي أم خانو أي فلتن لو دحر جزد ما تخواوي كل عين جانز في تصامل لبوتا يخون وباسانجو استوى حدا ناي غانغ مرح دما ابتخاوي تسليم ناي سارح عداقا بمخفات اتخاوي بمداي مسارح نشبرتن حيال كعطات صارنتي اليوم نايتوم إلينات مسارحي بتعمل علن حيال نيو وندا أمبر ودساب كتقوموا لي يخلن مخناتو بناي بعلم دي ان اي راح يسرح إذا فيلم من دحر رأفتيهما لايك لنا سبسكرايب بمقبار قدافكم قلت لنا زموتو بارتتات نغير ملتهم دما سبسكرايب بمقبار تخطاتلو دحر 28 عامت ركب إليناتن سواتن طعمنا لحلحس لازمته اتمنغستي نتوم إلينات ناو كالي بوتا كابت ختم اوصي نغوصدوم يحسب اذن مغوار دما ناي مسارحتات مفرين نغادن زغونه MNU تهاله تكال يمرصون دايركتور تتكال دما نويكس اتسرح زجمرون زكتاتلون نخون يمرصون ويكس نافت ديستريكت 9 كخيدن كلو حدغኛ بوتا سلازغونه مسؤ بزحت وتادرات يزخدو مسؤ دما كاميرامانون مكتلون حيزوم يخيد نتدالين كلو دما اتو متادرات بزح مسارحتات كحزو سلازريهم بزح حقوس ينورن فينترز بهالو تادر مصي دما نعون محلاج اليوم كلهم زحزن السو كالي خم زي ملكتو نغيرو صريفو يخيد بزحات دروعات مخاين تطقمهم دما توم عغرغر زفطرو سبات شغيروم نفت ديستريكت 9 ياتيو دوشتم ساعتو دما حدا إلين كتقعم يمكر يتوكسهم دما يقتلوه ويكس نايتوم برونت أفتقنا خده كافت خوابي تلاعيلهم ناو كالي معسكر كم نخدو لو أفليتو نخفرمهم معصون زري خيد حدا يزدما نايدمو مغن هاوي شغودهم نوزحتهم كسمع معخلو حدا جن سمع عويم بوتا دراو حيل نخفرمو يقددو حدا جزا دما نايتوم برونز بهالون قوحو تجزا كاچف ناچف مليو يرخو ويكس نتو كاميرامان قرصم سولو نتو متادرات نخقاصلو ينغروم امنقدم دما بزح استحاق نايتوم إلينا حيالات مسارحتات يرخو بتسترخو مسارحتات دما ولا كمي غيرهم سرح غنا يفلطو نتوم MNU استوهالو درجت كمرامرو ليوسد بتوغن دما كريستوفر سي بول زبهالو سلسة إلينا أبتا أيروم زنطبت فليتي كيميكال أفتو قحافي إلشلو حري 3 عامد دما سي اتاز إلشوان ور نورت يرخوا تحقسهم دما اتاز رخوا نورت ناو غزو أموسيدوم تلعول ناي تكنولوجي قررو زلو مسارحتاتهم ناو أيرومن ناو عالمو من مملاس زقدليوم مقحوت مدلا يجمرو تا سليندر تداليا دما تحقسهم النار ايوان كلو ويكس مستوم كالوتو تادرات مطيو أفت غزا يخوح كريستوفرنا سي ناو غزوم موليقوم هاديموم يخدو بول دما اتا سليندر حويقو نفتم تصوعوا لو ساعات يوصل بولجن متستوها حساك سماع سلازي كأله أمريكان بركهم قتلوا يفرارحوا ويكس دما نفت جزء آتيو مفتاش كجمر كله بزح مسارحتات يركب مسؤول دما تا بول حاوي وانا سلندر كفيتو كيف لت مسولعه ناو غصو تنصق تا سلندر على سيكتي ناو جبو مساتيا وصيو نبول سخون حتوتات كحتو يمكر بول تچنانيقو حدو تادر درويو نويكسون ناو حاوي دفقو فينتر مصي دما نتي إلين يقتلو ويكس دما ايدو نديدي صنح ويكس اتحوزنا دد ايدو مستحكمه سروح يقتل ناولا دما ناوناي كريستوفر غزاي مص تودغ صنحو سي كريميلا خو مكيرو سي جن مليسو مسدرويلو تناديدوم لكريستوفر بحايل حطوه ناي كريستوفر غزااتيو مفتاش مش جمهور دما كمتو لمود بزح مسارحتات يرخو غنا فتشؤنا قصلن كلوغن ويكس حميمو كافت غزانا غي وصيو بوميت يبلو مولو سونوت دما قنزخ سمع يجمر سروحن قصل سلازي قالو كافت بوتا وصيو نامسح مخدو
እናወልዑን ከለዉ ግን ዊከስ ሃንደር ፍንጭኡ ጸሊም ደም ምፍሳስ ይጅምር። ደንጊጹ ናብ ስርሑ ተመሊሱ ሪፖርት ከዳሊ እናጸሓፈን ከለውን ምስዓል ክቋርጽ ኣይከኣለን። ስኡ ድማ ኣጽፋሩ ሓደ ብሓደ ምርጋፍ ይጅምሩ። እቲ ማዓስከር ድማ ክሪስቶፈርና ሲጄ ነታ ሲሊንደር ብሕርቃን ይእልሽዋ። ክረኽቦ ስለ ዘይከኣል ድማ ብጣዕሚ ይናደዱ። እቲ ወገን ድማ ካልኦት ኢሌናት ነቲ ኦባሳንጆ ዝበሃል ኣሸባሪ ኸይዶም ዝተወሰነ ናይ ድሙ ምግቢ ንኽህቦም ዓብዪ ተዋጋእ ሮባት ይህብዎ። ገና ተሰማሚዖም ክወፁ እናተዳልዩ ግን ሓደ ሰብኣይ ነቲ ኢሌን ይቐትሎ። ኦባሳንጆ ናይቶም ኢሌናት መሳርሒ ከመይ ገይሩ ክጥቀም ብዙሕ መንገድታት ይሓስብ ነይሩ። እተን ጠንቆልቲ ድማ ናቶም ስጋ ተወሊዑ ናቶም መሳርሒ ምጥቃም ከም ዝኽእል ስለ ዝነበርኦ ናይቶም ኢሌን ኢድ ቆሪፆም ንኸልዑ ይነግርኦ። ብዙሕ ነገር ሞኪሩ ግን ክኾነሉ ይከኣልን። ዊከስ ናብ ገዝኡ ምስ ተመለሰ ሰወይቱ ኣብ ስርሑ ጽቡቕ ለውጢ ስለ ዘርኢ ዘሎ ፈተውቱ ፀዊዓ ድግስ ኣዳልያሉ ትጸንሕ። ዊከስ ነቶም ኣጋይሹ ጽቡቕ ክኸውን ዳይሞክር እምበር ሕማቕ ይስምዖ ዘሎ። ኣብቲ ሽቓቓትዩ ንዓቐም ምስ ኣበሎ ተሓጻጺኡ ይወፅእ። ኬክ ክቆርስ እናተዳልየን ከለዉ ድማ ደጊሙ ቦሚት ኢዱ ፈንቲቱ ይወድቕ። ብጽባሒቱ ንግሆ ድማ ሆስፒታል ተወሲዱ እታ ሓዊ ነዲዳ ነበረት ኢዱ እቲ ባንደጅ እናተፈትሐሉ እታ ናይ ሰብ ነበረት ኢዱ ናብ ናይ ኢሌን ተቐይራ ስለ ዝረአየ ብጣዕሚ ይድንግጽ። ማዕርኡ እቲ ዶክተር እውን ደንጊጹ ስለ ዝነበረ ነቶም ወታደራት ብፍጥነት ይጽውዖም። እሶም ድማ ናይ ሬሳ ላስቲክ ከእትዮም ሰወይቱ ክትሓቶም ተሞከረት ምንም መልሲ ይሃብዋን። ኣብቲ ናይ ኤምኤንዩ ላብራቶሪ ወሲዶም ድማ ክዳኑ እናፈተሹን ከለዉ እታ ሲሊንደር ረኽዋ። ንዊክስ ድማ እቲ መሳርሕታት ይሰርሕ ዶ ይሰርሕን ምፍላጥ ብዙሕ ፈተነታት ይገብርሉ። ብዝገርም ኩነታት ናይ ዊክስ ሓዳሽ ኢዱ ኩሉ ዓይነት መሳርሕታት ቶም ኢሌን ምቁጻር ትኽእል እያ። ከም ትሰርሕ ንምርጋጽ ድማ ነቶም ኢሌናት ከይተረፉ ንክቐትል ይዝዝዎ። ድሕሪ ብዙሕ ፈተነታት እቶም ሳይንቲስታት ንዊክስ ክቐትልዎ ከም ዘለዎም ይውስኑ። ምክንያቱ ሕጂ ዊከስ ፍርቂ ሰብ ፍርቂ ኢሌን እንከሎ እንድሕር ዲኤንኤ ወሲድና ከምኡ ዝበሉ ብዙሓት ወታደራት ኣፍሪና መሳርሕታቶም ምጥቃም ዓቕሚ ክህልየና እዩ። እንድሕር ንእሽተይ ተጸቢና ግን መሊኡ ኢሌን ስለ ዝቕየር ኣይክጠቕመናን ኢሎም እናተዛረቡ ይሰምዖም። ብንደት ተሲኡ ድማ ነቶም ኣቕኖሩ ሳይንቲስታት እናወቕዐ ንሓደ ተመራማሪ ሓጊቱ ካብቲ ከባቢ ብምውፃእ ካብቲ ፋብሪካ ይምልጥ። እቶም ወታደራት ንዊከስ እናኣለሽዎን ከለዉ ንሰወይቲ ድማ ካሊእ ታሪክ ነጊሮም ከምቲ ጸልኦን ትረኽቦ ከምዘይትምክርን ይገብርዋ። ኣብቲ በረኻ ድማ ዊከስ ተሰጢሑ ዝነበሮ ክዳንን ቆልዓ ስልኪ መንጢሉ ኣብ በረኻ ዝጸንሑ ምግቢ እናበልዐ ክሕባእ ይፍትን። ሓገዝ ደልዩ ንኹሎም ኣዕርኽቱን ቤተሰቡን ይድውል። ምንም ግን ክረዳድኦ ይከኣለን። ምክንያቱ ዘይተረድኦ ጸኒሑ ኣብ ሓደ ገዛ ምስ ኣተየ ግን ቴሌቪዥን ምስቶም ኢሌናት ፍሉይ ርክብ ፈጺሙ ሓያል ንወዲ ሰብ ዝቐትል ቫይረስ ከም ዝተተሓዘን ቀልጢፉ ክትሓዝ ከም ዘለዎን ዝነግር ዜና ይርኢ። እቲ ድኳን ነበሩ ሰባት ድማ ምስ ረኣይዎ ይሃድሙ። ዊከስ ኣብቲ ዲስትሪክት 9 ኬድካ ንክሪስቶፈር ዘይምርካብ ካሊእ ዕድል የብሉን። ናብኡ ድማ ኸይዱ ኣብኡ ዝጸንሖ ምግቢ እናበልዐን ከሎ ስናኑ ከም ዝደግፍሎ ይርኢ። እታ ሰዓት ድማ ሰበይቱ ትድውለሉ ኣልዒሉ ሄሎ ክብላ ከሎ ግን ምንም ከም ዘይደልዮን ድሕሪ ሕጂ ምስኡ ዘረኸባ ምንም ነገር ከም ዘይብለን ነጊራ ክረዳኣ እናፈተነ ትስልኪ ተዓጽዮም። ዊከስ ናብ ሰበይቱ ንኽምለስ ብጣዕሚ ተሃንጡዩ ስለ ዝነበረ እቲ ናይ ኢሌን ኢዱ ንምቑራጽ ፋስ የምጽእ። ተጻዕቲ ምስ ቆረጸ ግን ክቕጽል ኣይከኣለን። ብቓንዛ ብዙሕ ስለ ዝነበረ ኢዱ ኣሲሩ ይኸይድ። እቶም ወታደራት ሄሊኮፕተራት ገይሮም ናብቲ ከባቢ ክእልሽዎ ይመጹ። ኣብኦም ንምምላጥ እናጎየ ናብ ሓደ ገዛ ይኣትሎ። እቲ ገዛ ናይ ክሪስቶፈር ኮይኑ ይጸንሕ። ተሓቢእዎ ነበረ ኩሉ ቴክኖሎጂታት እናርአየን ከሎ ድማ ክሪስቶፈር ክዛረብ እናሞከረ ብዙሕ ደም ፈሲስዎ ስለ ዝነበረ ፈንቲቱ ይወድቕ። ዝተስእ ድማ ካብቲ ዓባይ መርከብ ተነቒላ ትወድቕ ነበረት ኣየር ኣብ ትሕቲ ናይ ክሪስቶፈር ገዛ ተሓቢኣ ከም ዘላን ንሱ ኣብኡ ከም ዘሎን ይርድኦ። ዝተስእ ድማ ክሪስቶፈር እታ ሲሊንደር ንኩሉ ነገር ከም ተድልዮምን ኩሉ ቴክኖሎጂታቶም ብዘይከኣ ከም ዘይውላዕን ይነግሮ። ሕራእታ ሲሊንደር ረኺብናያ ኣየርና ክነብግሳ ንኽእል ኢና፣ ካሊእ ትረፍ ኢድካ እውን ናብ ሰብ ክነሕወያ ንኽእል ኢና ኢሉ ይነግሮ። ዊከስ ግን እታ ሲሊንደር ካብቲ ላብራቶሪ ንምምጻእ ተስፋ ይገበረን። ምክንያቱ ገና ኣብቲ ኣፍ ደገ ምስ በጻሕና ቆትሉና እዮም ኢሉ ስለ ዝፈርሕ። ዊከስ እቶም ቀጸልቲ ሰዓታት ሰውነቱ ናብ ኢሌን እናተቐየረ ብዙሕ ቃንዛ ይሕልፍ። ቆርበቱ እናተቐለጠን ኣዕጽምቱ እናተሰባበሩን ዓቕሉ ምስ ጸበቦ ደጊማ እታ ታንያ ትበሃል ሰበይቱ ትብለሉ ጂ ይቅርታ ከም ዝገበረትሉን ችግሩ ብሓደ ከም ዝፈትሕዎን ትነግሮ። ዘይፈለጦ ነገር ግን ክድውል ዝነገርዋ እቶም ወታደራት እዮም ኣበይ ከም ዘሎ ስልኩ ሃጊሮም ንምፍላጥ። ብጎኒ ድማ ሲጄ ንክሪስቶፈር ናብ ዓለሞም ንምምላስ ብጣዕሚ ቸኪሉ ከም ዘሎ ይነግሮ። ክሪስቶፈር ድማ ብዘይታ ሲሊንደር ምንም ክንገብር ስለ ዘይንኽእል ተስፋ የብልናን ኢሉና ነገሮ። ኣብቲ መንግስቲ ክወስዶም ዝሓስብሎ ሓድሽ ማዓስከር ምኻድ ይሓስብ።
ዊከስ ግን ብጣዕሚ ስለ ዝሕዘንዎ እቲ ሓድሽ ማዓስከር ካብ ዝሕዝኒ ኣዝዩ ዝኸፍአ ምዃኑን ናብኡ ክኸዱ ከም ዘየለዎም ይነግሮም። ናብ ሰበይቱ ንክምለስን ነቶም ኢሌናት ንምሕጋዝን ብጣዕሚ ተሃንጥዩ ድማ ፕላን ከም ዘለዎ ይነግሮም። ዊከስ ድሕሪ ዝተወሰነ ግዜ ናብ ኦባሳንጆ ከይዱ መሳርሕታት ክገዝእ ይፍትን። ጽቡቕ ግን ኣይተቐበሎን። እናንገላትዑ ናብቲ ውሽጢ እናእተይዎም ከለዉ ዊከስ ሓንቲ ኢዱ ናብ ኢሌን ከም ዝተቐየረት ይርዩ። ኦባሳንጆ ድማ ንመጀመርያ ግዜ ናብ ኢሌን ዝቐየር ሰብ ስለ ዝረአየ ተሓጒሱ ኢዱ ቆሪጹ ክምምፁለይ ከልዓየ ብምባል ነቶም ካልኦት ወታደራት ይእዝዞም። ዊከስ ግን እዚ ነገር ደስ ስለ ዘይበሎ ጠርጥርና ለና ተዋእሶም ከሎ ናይቶም ኢሌን መሳርሒ ይረክብ። ኣልዒሉ ዝተወሰኑ ሰባት ምስ ቀተለ ብዙሕ መሳርሕታት ሒዙ ካብቲ ከባቢ ንክኸይድ እናፈራርሐ ይወፅእ። ድሕሪ ዝተወሰነ ግዜ እቶም ሃክ ገይሮም ከባቢኡ ፈሊጦም ዝነበሩ ወታደራት ናብቲ ናይ ክሪስቶፈር ገዛ እናጎዩ ይመፁ። ማንም ሰብ ግን ክረኽቦ ኣይከኣሉን። ምክንያቱ ዊከስ ምስ ክሪስቶፈር ናብቲ ላብራቶሪ እቲ ካብቲ ኣሸበርቲ ዝሰረቆ መሳርሕታት ገይሮም እናፈንጀሩ ይኣቱ ኣለውን። ናብታ ላብራቶሪ ምስ ኣተዩ ድማ ተወሰኑ ሰባት ምስ ተባኣሱ እታ ሲሊንደር ረኽብዋ። ክሪስቶፈር ግን ንፈተነ ብዙሓት ዝተቐተሉ መሓዙቱን ኣዕርኽቱን ስለ ዝረአየ ፈዚዙ ጠጠው ይብል። ዊከስ ንክሪስቶፈር ንገዝኡ ምምላስ ተስፍኡ ኣብ ዝሓዚ ሰዓት ዝገበራ ውሳነ ከም ትድረኽ ምስ ነገሮ ንቑሑ ናብ ምንቅስቓስ ይጅምር። እቶኡ ንፈተነ ዝመፀ መሳርሕታት ገጣጢሙ ድማ ቦምብ ሰሪሑ ብቲ መንደቕ ኣፍሪሶም ይወፁ። ናብ ናይ ኤሜንዩ መኪና ደይቦም ድማ ናብ ዲስትራክት 9 ሃኒኖም ይምለሱ። ቬንተርን እቶም ካልኦት ወታደራትን ድማ ብሄሊኮፕተር ይስዕብዎም። ናብቲ ገዛ ምስ በፅሑ ንሲጄይ እቲ ኣየር ንኸዳልያ ናብቲ ውሽጢ ይሰድዎ። ክሪስቶፈር ድማ ንዊከስ ኢዱ ንምሕካም 3 ዓመት ከም ዘድልን ኣየሩ ሒዙ ኸይዱ ሕጂ ዝበለፀ ቴክኖሎጂ ሒዙ ከም ዝምለስን ይነግሮ። ዊከስ ድማ ብዚ ዜና ዝተናዲዱ ክሪስቶፈር ብዕንጨይቲ ወቂዑ የፈንትቶ። ምስ ወደቐ ናብታ ውሽጢ ኣየር በኣል ይኣቲ። ሲጄይ ነቲ ኣየር ኣዳሊዋ ስለ ዝፀንሐ ዊከስ ከብርር ኣይሙክር። ኣብ ላዕሊ ድማ ቬንተር መፅኡ ንክሪስቶፈር ቆትሎ እናፈራርሖ እንከሎ ንመሬት ምንቅጥቃጥ ይጅምር። ቬንተርና ክሪስቶፈር ካብቲ ገዛ እናጎዩ ምስ ወፁ ድማ እቲ ኣየር ካብቲ ትሕቲ መሬት ምንፋር ትጅመር። ቬንተር ነቶም ወታደራት ሚሳኤል ንኽትኩሱ ምስ ነገሮም እቲ ኣየር ተወቂዓ ብሓደ ገጻ ትወድቕ። ክሪስቶፈር ድማ እቲ ሓንቲ ናይ መጠረሻን ተስፍኡ ናብ መሬት ተሓንሺሻ እናወረደት ይርኢ። ቬንተር ንክሪስቶፈርና ዊከስ ኣብ መኪንኦም ዓፂኦም እናወሰድዎም እንከለዉ ኣብ መንገዲ እቶም ናይ ኦባሳንጆ ኣሸበርቲ መጥቃዕቲ ይወፅሖም። ኣብ መንጎኦም ድማ ሓያል ኩናት ተኸፊቱ እናተዋግኡ እንከለዉ እቶም ኣሸበርቲ ንዊከስ ሓታ መኪና ጎቲቶም የውፅዎ። ንክሪስቶፈር ግን ኣብታ መኪና ይገድፍዎ። እዚ እናኾነ እንከሎ ሲጄይ ምስታ ዓባይ መርከብ ርክብ ብምፍጻም ካብቱ ጠፊኣሉ ዝነበረት ናይ 30 ዓመት ኩነታት ውላዕ ይገብራ። እቲ ናይ ሸበርቲ ሰፈር ድማ ንዊከስ ኢዱ ቆሪፀን ንኦባሳንጆ ንኽወኦ እተን ጠንቆልቲ የዳልዩ ኣለዋ። ግን ሲጄይ ነቲ ዓባይ ኣየሮም ምስ ወላዓ ኣብቲ ከባቢ ዘለዉ ኩሎም ናይ ኢሌን ቴክኖሎጂታት እውን ይወሊዕዎም። ኣብ መንጎኦም ድማ እቲ ናይ ኢሌን ሮባት ኣሎ። እቲ ሮባት ንዊከስ ከም ኢሌን እቶም ካልኦት ሰባት ድማ ክጎድዎ ከም ዝምክርለዉ ገይሩ ስለ ዝሓሰበ ኣውቶማቲክሊ ባዕሉ ምትኳስ ይጅምር። እቶም ወታደራት ንክሪስቶፈር እቲ ኣየር እንታይ ከም ትኸውንላ ካሕትዎ እናመከሩ እቶም ፍርቆም ንዊከስ ክእልሹ ይኸዱ። ዊከስ እቶም ወታደራት እቲ ከባቢ ብምሉእ ከይቦሞ ስለ ዝነበሩ ናብቲ ሮባት ኣቲኻ ናተዋጋእኸዮም ዘይምውፃእ ካሊእ መማረፂ ይነበሮም። ዊከስ ክሪስቶፈር ቆትሉ ወዳልዮሞ ከም ዘለዎ ምስ ረአየ ፈሪሑ ምህዳም ይጅምር። ቬንተር ህደም እናበለ እናተፃርፎ እንከሎ ድማ አንደበት ተመሊሱ ንክሪስቶፈር የድሕኖ። እናተዋግኡ ድማ ናብታ ዝወደቐት ኣየሮም ክምለሱ እናፃዕሩ እንከለዉ እቶም ወታደራት ብጣዕሚ ይበዝሕዎም። ዊከስ ንክሪስቶፈር ኪደናይ ኣነ ክሽፍነልካ እየ ብምባል ንድሕሪት ይቐሪ። ክሪስቶፈር ንዓናይ ችግር የብሉን ብሓደ ንኸይድ እሞ ክሕክመካ እየ ዋላ ይበሎ ዳእምበር ክኸይድ ፍቓደኛ ይነበረን። ምክንያቱ እቶም ወታደራት ንኽልቲኦም ቆትልዎም እዮም። ክሪስቶፈር ድማ ድሕሪ 3 ዓመት ከም ዝምለስ ቃል ኣትይሉ እናጎየ ናብቲ ኣየር ይኸይድ። ዊከስ ነቶም ወታደራት ብዘይ ምሕረት ይቆትሎም። ክገጭኦ ዝመፃ መኪናታት እናደርበየ ሚሳኤላት እናተኮሰ ንክሪስቶፈር ንኸምልጥ እኹል ግዜ ይህቦ። ቬንተር ቆትሎ እናተዳልየ እንከሎ ግን መኪና ትገጭሞ እቲ ሮባት ጽቡቕ ገይሩ ምስራሕ ይዓቢ። ክሪስቶፈር ናብታ ንእሽተይ ኣየር ኣትዩ ነቲ ዓባይ መርከብ ንኽትስሕቦም ይእዝዛ። ምንስፋፍ ምስ ጀመረ ድማ ቬንተር ዝርኡ እቲ ኣየር ብኣርፒጂ ክዋቕዓን ክምክር እንከሎ እቲ ኣርፒጂ ቁምብላ ብኢዱ ሒዙ ኣብ ኢዱ ይፍንጅራ። እቲ ሮባት ተጎዲኡ ስለ ዝነበረ ክዋጋእ ኣይከኣልን። ካብቲ ከባቢ ከምልጥ እናሞከረ እንከሎ ቬንተር ሲጄና ክሪስቶፈር ስለ ዘምለጡ ተናዲዱ ብሓይሊ ይትኩሰሉ። እታ ሮባት ተባላሻ ጠጠው ምሰለት። ዊከስ ካብቲ ሮባት ወሪዱ እናተፋሓኸ ይወፅእ። ሓንቲ ዓይኑ ሙሉእ ንሙሉእ ናብ ኢሌን ተቐይራ እቶ ውሽጡ ዘሎ ሰብ ከም ዝጠፍእሎ እናረኣና ድማ ቬንተር መፅዩ ቆትሎ ሽጉጡ የቀባብል። ሃንደበት ግን ብዙሓት ኢሌናት መፅኦም ዊከስ ከም ዓሌቶም ኮይኑ ስለ ዝተረኣዮም ንኸድሕንዎ ንቬንተር ይቐትልዎ። ምክንያቱ ሕጂ ዊከስ ናይቶም ኢሌን
ዓሌት ኮይኑ እዩ ድሕሪ ዝተወሰነ ግዜ እታ ናይ ህዋ መርከብ ካብ መሬት ርሒቓ እናኸደት እናርአዩ እቶም ሰባት ብታሕጓስ የጣቕዑ ናይ ዊኬስት ረዳት ዝነበረ ጸሊም ወዲ ናይ ኤሜንዩ ዘይሕጋዊ ስራሕቲ የቃልዖ እሶም ተኸልኪሎም ድማ እቲ መንግስቲ ነቶም 2.3 በዝሖም ኢሌናት ዝነበርዎ ናብ ሓድሽ ቦታ ይወስዶም ናይ ዊኬስት ታሪክ ድማ ብዓለም ሙሉእ ይፍለጥ ሞይቱ እዩ ስለ ዝተሓሰበ ግን ብሓደ ግዜ ኩሉ ሰብ ይርስዖ ሰበይቱ ግን ዊኬስት ምንም ከም ዘይኮነን ኩሉ ግዜ ከም ዘሎን ትነግሮም እዚ ዝበለሉ ምክንያት ድማ ኣብ ኣፍ ደገ ሓደ መዓልቲ ካብ ሓጭን ዝተሰርሐት ፍየሪ ስለ ዝረኸበት እዩ ዊኬስት ፍየሪ ብጣዕሚ እዩ ዝፈቱ ነይሩ ኣብቲ ዲስትራክት 9 ድማ ዊኬስት ብሂወት ከም ዘሎን ሙሉእ ንሙሉእ ኢሌን ከም ዝተቐየረን ንሪኦ እንታ ሰበይቱ ዝሰደደላ ፍየሪ እናሰርሐን እናርኣናዮ እዚ ፊልሚ ይውዳእ እዛ ፊልሚ ክንደየናይ ዝኣክል ፈቲኹማ ካብ 1 ክሳብ 10 ነጥብ ሃብዋ ውፅኢትኩም መሰረት ገይረ ኣብ ዝቕፅል ስራሕተይ ምምሕያሻት ክገብር ሰብስክራይብ ብምግባር ናይ ቻናላት ቤተሰብ ይኹኑ ሰናይ ጻኒሒት